ሰላማት። ኣብ ናይ ሎሚ መደብና ካብ ንሪኦም ክቐትላ እየ ድደሊ፣ ከብላ እየ ድደሊ። ክትቀትለኒ ደኣ ፈቲንኪ እንዲኺ ቀደም። ኣበይ ኮኮ ምዃን ኣይዝክርዮ እንዲኺ። ሓንቲ ባጽዕ ትቕመጥ ጓል፣ ዘይትፈልጠኒ ጓል ኣምጺእኺ ታሪኽ ህይወተይ ከም ትፈልጥ ኣምሲልኪ ሾው ኣነ ንዳዊት ቲቪ መጠንቀቕታ ናይ ላስት ዋን። እዛ ዩቱብካ እንድሕር ዘይትደልያ ኾንካ ኣነ ሪፖርት ገይረ ዩቱብካ ክዕጽወካ እየ። እዛ ትሪእዋ ዘለኹም ትግራወይቲ ስነ ጥበባዊት ኮይና ኣብ ብዙሕ ፊልምታት ሪኢኹማ ትኾኑ ኢኹም። ትግርኛ እውን ወላ ምስ ኤርትራውያን ኣብዚ ቀረባ ግዜ ትሰርሕ ኣላ። ቅድሚ ቁሩብ ዓመታት ሓደ ኣምሓራይ ኣፍቃሪ ነይርዋ። እቲ ኣምሓራይ እውን ከምኡ እውን እዚኦም ጥራይ ኣይኮኑን። ኣይሰሚዐዮ እንዴ ዝበልዎ ኩሉ መኣዲ ተኺሎም። ከናፍርኪ መግቢ እንተኾነኒ ደጋጊምኪ ሰዓምኒ። እዚኦምን እዚኦምን ብሓደ ኣብዚ መደብ እዚ ክንርኢ ኢና። ሰናይ ምክትታል። ሰላም ሰላም፣ እዚ ዩቱብ ቻናል እዚ ተኸታተልቲ፣ ሎማዓንቲ እውን ብጣዕሚ ብደስ ደስ ዝብሉ ቪድዮታት ከዝናንይኹም ኢለ ዝሓሰብኹም ምግዲ ቪድዮታት ዘለኹም መፅአ እኒኹ። ካባኹም ዝፅበ ላይክ ምግባር እዩ፣ ላዕሊ ምብርታዕ እዩ። ከምኡ እውን ክስተኻኸል እኒአዎ፣ ክውሰኽ እኒአዎ፣ ክቕነስ እኒአዎ ትብልዎ ናይ ጨዋ ዝኾነ ኮመንት ሃሊኩም ይኹልኩም ባዕለይ ኩሉ ክስተኻኸል እየ። ንስኹም ብቻ ላይክ እና ሰብስክራይብ ምግባር ኣይትረስዑ ደቂ ዓበይቲ። ንኽድላ መደብ። ኣነ ምንታይ ኣለኹ? ምኽንያቱ መርገም ወላዲ እዩ ከምዚ ገይርኒ። ዝረኸብካያ ነዴኻ ሒዝካ እንተኣቲኻ ግን ኩሉ ግዜ ብሩኽ ኢኻ፣ ኩሉ ግዜ ዕዉት ኢኻ። ዘይሃብተምኩ ይትብልን ኢኻ። ነዴኻ እንተኽቢርካ፣ ነቦኻን ነዴኻን እንተኽቢርካ ክቡር ኢኻ ኩሉ ግዜ። ህይወት ሓልፎ ትኽእል። ኣይንነብርን ኢና እዛ ህይወት እዚኣ። ሞት ቀላል እዩ። ሳልሕ ቢን ጠላል ዝበሃል ሰብ ይላለ። ስዑዳዊ። ወዓረብ። ወዲ ጀዛን ኣብ ገለ ግጥም እያ እዛ ሳልሕ ቢን ጠላል፣ እወ፣ እወ። ሳልሕ ቢን ጠላል። ሃብታም እዩ ነጃሕ፣ ከምዚ ከማይ ገለገለ ዓይነት ነጃሕ እዩ። እወ። ምስ ላለ ገበለ ምስ ስራሕ ጅምር። ኣኮኻ። ኣኮ እዎ። ንሱ ሰርሕ፣ ሰርሕ፣ ሰርሕ ኣብ ጀዛን። ሰርሕ፣ ሰርሕ፣ ሰርሕ። ነዛ ሳልሕ ቢን ጠላል 9 ሚልዮን ጣዕ ኣይብላን ትሩፋ። እንታይ ትዛረብ ኣለኻ? ኦ። ኣኮኻ። ኣኮ እዎ። ሰብኣይ። ትሩፋ እዩ ነዛ ሳልሕ ቢን ጠላል። እሳ ትደልዮ። እዎ። እሱ ኸ የሽካዕ በት ክብራ ገለ ትደልዮ። እዎ። የሽካዕ ገለ ኣብ ጀዛን እኮ። እዎ። ሕጂ ኣብ ጀዛን። ትሕቲኡ፣ ኣብ ጀዛን እዎ። እዎ፣ እዎ። ኣብ ትሕቲኡ እዎ። ኣለዎ ማፍያ ግሩፖ። ጀምዓ። ነቶም፣ እዎ፣ ነቲ ኣብ ትሕቲ ሳልሕ ቢን ጠላል። እዎ። እዎ። ግሩፖ ማፍያ። እዎ፣ እዎ። ማፍያ ምስኦም ከዓ ይደልይዎ ሞቶ ገለ ገይሮም ኣኮኻ። ኣኮ ብሞቶ ገለ እዮም ደልይዎ። እዎ። ደሓር እሱ ከዓ የሽኩዕ በቲ ኣንጎሎ፣ እዎ። በቲ ፍግራ ገለ ገለ ምሻ ኣለዎም፣ ጠልጠል ዝበለ ክዳውንቲ ገለ ጣዕ ኢሉ ይርምዮ ኣሎ፣ እዎ። ጥዕሞም ገለ ገለ። ደሓር እቶም ማፍያ ጣዕ ኢሎም ሕዝዎ ማለት እዩ። ነኮኻ። ነኮ ይዎ። እዎ። ናብ ሳልሕ ቢን ጠላል ምስ ወሰዱ ሓሪቑ እሱ ከዓ 9 ሚልዮን እዎ። ጣዕ ኢሉ ኣቐቲልዎ በል። ከሪቡ። እዎ። ከሪቡ። እዎ። ከሪቡ። እዎ። ሙሉእ ረፍዲ ዶ ወደይ ብኽርበት ትዕልል ኢኻ? ምስ መን ደኣ ዓቢኻ እሞ? ኣነ ምስ ዓባይ። ዓባይካ። እዎ። እሞ ተኒኒ ዓርከይ፣ እሞ ዓባይካ ድዩ ትሰደን? እማ ዓባይ። ከሪበን ከይትብለን ተኒኒ። ዓባይ ሰዓት። ወሲዳተን? ይበሃል። ውፅኢት? ሆስፒታል። ቦታ? ኦሮታ። ኣበይ ተቐቢረን? ማማ ተኽለ። ዋይ ክርበ፣ ሙሉእ መዓልቲ ዶ ወደይ ብኽርበት ክተዕልል ትውዕል ኢኻ? ሶሪ በዛ ዓርከይ። እንታይ ጌርካ? ናይ ሙታን ኮይነ ትሕከያ። ደይ ኩላትና ናብኡ ኢና ታቴኒ ገሌና ንዓርከይ። ደኣ ኣለና፣ ገሌና ደኣ ኣለና። ሸፊቐ፣ ሸፊቐ ተኒ ንዓርከይ፣ ሸፊቐ። ወሓወይ፣ ወሓወይ፣ ንስኻ ደኣ ወዲ ህዝቢ እንዲኻ። ኦ ያ። ወዲ ህዝቢ እኮ ኢኻ ተኒ ንዓርከይ። ኦ። ሰብ የብለይን ክትብል የብልካን። እሺ። ኣነ ሰብካ እየ፣ ኣቦይ ኣቦኻ እዩ። ቧእ፣ ገሊኣ ድወ ኣቦ ትረክብ፣ ገሊኣ ኸኣ ኡኖ ኣቦ ትስእን። ኦ ያ። ቧእ፣ ታተኒ ንዓርከይ። ንዓናይ፣ ንዓናይ፣ ፋዘረይ ባዕሉ ኣቦ ኮይኑ ክኸደልካ እዩ። በላ ነዚያ ደለ እንደ መጸካ። ንዓናይ ተኒ ንዓርከይ። ነዚያ ደለ መጸካ ኣነ። ንዓናይ። ኣብሽር። ኣታ ናይዛ እኮ ሃምበራ ጸሊልኒ። እ? ናይዛ ሳልሕ ቢን ጠላል ዝበልከያ። እዚ እኮ ፊልም ክስራሕ ይኽእል እዩ። ፊልም እንዲሞ? ሰሪሖሞ? ሰሪሖ እምበር። ንኩታ ድዩ? ኦ፣ ንኩታ እንዲ እዚ ኖ፣ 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 ኖ። ብላይፍ ሒዘዮ ኣለኹ። እዛ ትሪእዋ ዘለኹም ትግራወይቲ ስነ ጥበባዊት ኮይና ኣብ ብዙሕ ፊልምታት ሪኢኹማ ትኾኑ ኢኹም። ትግርኛ እውን ወላ ምስ ኤርትራውያን ኣብዚ ቀረባ ግዜ ትሰርሕ ኣላ። ቅድሚ ቁሩብ ዓመታት ሓደ ኣምሓራይ ኣፍቃሪ ነይርዋ። እቲ ኣምሓራይ እውን ቀለቤት ኣልማዝ ዲያሞንድ ኣብ ኢድካ ዝግበር ጌርላ ነይሩ። መቸም ኣብቲ ግዜ እቲ ብዙሕ ኣይተለመደን ነይሩ፣ ሕጂ እዩ ተለሚዱ ማለት እዩ። ሕማቕ ኣጋጣሚ ኮይኑ ግን ኲናት ምስ ጀመረ፣ ኣብቲ ግዜ ኲናት ትዝክሩ ኢኹም፣ ብዙሓት ተጋሩ ምስ ኣምሓሩ ገለ ሓዳር ዝነበሮም ተፈላልዮም እዮም። ናይዚኦም ከኣ ኣብ መርዓ ከይበጽሐ እንከሎ ንሳ በቃ ምሳኹም መውስቦ ኣየድልየኒ ብምባል ነቲ ጉዳይ ኣብ መርዓ ከይበጽሐ ተፈላልዮም ማለት እዩ። ተፈላልዮም ገለ እሳ ሽዑ ምንባራ ጀሚራ፣ እሱ ምንባሩ ጀሚሩ ማለት እዩ። ሕጂ ትማሊ ኸኣ ኢንተርቪው ጌራ ነይራ ኣብ ካፓ ሜድያ ዝብል ምሉእ ትሕዝቶ ክትርእይዎ ትኽእሉ ኢኹም። ኣብቲ ዝበለቶ እውን እንታይ እዩ ደጊማ ኢላቶ፣ ኣነ ምስ ትግራዋይ እምበር ካብ ትግራይ ወጻኢ ደጊመ ኣይምርዖን። ኣነ ሕዚ ምስ ካሊእ ብሄር ኸዚ ክሰርሕ ይኽእል እየ። ምስ ካሊእ ስራሕ ክሰርሕ፣ ስራሕ ስራሕ እዩ። ምክንያቱም ስራሕ ቅርሺ ኢኻ ተምፅእ፣ ምውሳብ ግን ቆልዓ ኢኻ ተምፅእ እና ይመስለኒ። ካብ ትግራዋይ ውጭ ስቲል ናው ማለት ነው ያ። ከቢድ ለ ይመስለኒ ግን። ብኖርማሊ ንሕና ኣመፃፅኣና ገለገለሲ ኣይፍለጥ እዩ፣ ያው እና ተፈጥሮ ጉዳይ። ፈጣሪ እዩ። ብኖርማል በተሓሳስባ ደረጃ ስኢልና ነፃ ኮይንና ክንሓስቦ ከለና ግን ኣብ ከምዚ ዓይነት ብፍላይ ለለ እዚ ናይ ጦርነት ቀጠና ኣብ ዝኾነ ቦታ እሞ ከዓ ብደም ኣብ ትዳለለ ዓዲ ገለ ክትኸውን ከለኻ ከምኡ ዓይነት ፍቕራዊ ህይወት ምጅማር ቀፃሊ ግዜ የለ እንታይ ከም ዝፍጠር ለይትፈልጥ እዩ። እና ሓደ ሓደ ግዜ በቃ ትክክለኛ ውሳነ እዚ ፀቢብነት እዩ ወይ ከምዚ እዩ ምናምን ኢልካ ንምሕሳብ ይኸብደኒ እዩ። ኣብዛ ክቡራት ተዓዘብቲ፣ ንሳ ከምዚ ትብል ዘላ ካብቲ ሕሉፍ ተመኩሮኣ ኮይኑ፣ ኣብዚ ጉዳይ እሳ ትብሎ ዘላ እንታይ ርእይቶ ኣለኩም ማለት እዩ? ከም ነሽነሽ ነዚ ቪድዮ እሞ ላይክ ኣይትረስዑ። ሓንቲ መልእኽቲ ንደቂ ኣንስትዮ ከሕልፍ ዝደሊ ጥራይ፣ ጥንቅቕ በላ፣ ፍቕሪ ሓደጋ ስለ ዝኾነ። ክንደይ ንበራሕ ኣይምርዖን እየ፣ ንሓጺር ኣይምርዖን እየ፣ ንኸምዚ ወዲ ኣይምርዖን እየ ዝብላ ዝነበራ ብፍቕሪ ጥዋዕ ኣቢሎም ከይሓሰብኦ ከም ዝምርዓዋ ገይሮምወን ኣለዉ። ስለዚ ጥንቅቕ በላ ኢኹም፣ ፍቕሪ ኣየመክሕን እዩ፣ ሓደጋ ክወርደካ ይኽእል እዩ ጥራይ እየ ክብል ዝደሊ። ኣብ ምርጫ ናታ ኣትየ ብዙሕ ርእይቶ የብለይን ማለት እዩ። ኣየሳእነና። ጋዜጠኛ ነሽነሽ ካብ ሃገረ ጀርመን፣ የቐንየለይ። ልዋም፣ ልዋም። ኣቤት። ና ሓንሳብ። ኪዲ ናብ መደቀሲ ሕለፊ። ናይ ኣዴታተይ መፂአን ኣለዋ። እቲ ዘረባ እንዴት ትግበሪ? ስቕ ኢልኪ ጥራሕ ሕለፊ። ናይ ኣዴታተይ መፂአን ኣለዋ እናበልኩ። ሓሳዊት ኮንኪ። ኩዳ ረኣዮ እንዶ። እንታይ ደኣ እሞ ማዕረ ክንድዚ ደኣ ገለ ነገር ዘይትገብርሉ? እንታይ እሞ ክገብረሉ እየ? ብዘይ ቅያር ክዳን ብዘይ ወላ ሓንትን ከኣ ካብዚ ገዛ ዓጺኽኒ። ደሓን በቃ ንኣማን ደዊለ ቅያር ክዳንን ሞዴስን ኣምጽኣላ ክብሎ እየ። እንታይ ከ ሓሲብኪ? ምሳኻ ክነብር ኢለ ሓስብ እሞ ኩሉ ነገርካ ኣፍርሓኒ። እንታይ ዘፍርሓኪ? ኩሉ ነገርካ እናበልኩኻ። ስምዕኒ፣ ብዛዕባ እዚ ናይ ንያት ጉዳይ ተኾንኪ ሚልዮናት ከይወሰድኩላ ክገድፋ ኢልኪ ከይትሓስቢ። ካልእ ግን ብዕጽምቲ ኣቦይ ይምሕለልኪ ኣለኹ። ካብ ሕጂ ልዕሊ ነብሰይ ከፍቅረኪ እየ። ብሓቂ? ብዕጽምቲ ኣቦይ እንዳመሓልኩልኪ። ዋላ እዛ ናይ ንያት ጉዳይ እሞ ዘይትገድፋ። ገንዘብ ሰብ በሊዕካ እኮ ቀሲንካ ኣይንበርን እዩ። ኣነ ኸኣ ምሳኻ ቀሲነ ክነብር እንተ ደኣ ኮይነ፣ በጃኻ ዋላ እዚኣ ግደፋ። ልዋም፣ ናባይ ግደፍዮ እኮ ኢለኪ እየ። ኣነ እኮ ኣችዶ እየ። ካብ ድሕሪ ሕጂ ብዛዕባ እዛ ጉዳይ እዚኣ ደጊምኪ ከይትዛረብኒ። ባዕለይ ኣለኹዋ። ሕጂ ኪዲ ነብስኺ ተሓጸቢ። ክሳብ ኣማን ሞዴስን ቀይር ክዳውንትን ዘምጻልኪ፣ ዋላ ሽጎማነ ተጠቕሊልኪ ጽንሒ። ሕራይ። ሶሪ ኸኣ። እወይ ስዕብ ቀዳሞት ምስ ዓምናካ ኔርና ከመይ ምተዓወትካ ኔርካ ካልእ ሓድሽ ፓርት ዘይተውፅእ እስኻ። ሽዑ ትጉስጉሲ ዲኹም ወስኺ? እወኒ ምሳኻ ኮይነ። ቪድዮ ከፊትኪ ትጉስጉሲ? ግድን ግድን ግድን። እዞም ኣወዳት ዘለኹም ኣይወርድን እየ። እንታይ ኣይወርድን እየ? ኣብዚ ኣውፃእ የብለው ቪድዮ ስለ ዘይከፍት ኣይከፍቶን የበሎም። ክነግረካ በጃኻ ሓድሽ ፓርቲ ክፈት። ፅቡቕ እሞ ትጋደሊ ዲኺ ደሓር? ኣደይ ማርያም ፅቡቅ ገይረ ክዛረብ እየ። ኤርትራ ንኤርትራውያን ኢልካ እተን ነጥብታት ከዓ በየናት ነጥብታት ኢኻ ላይክ እዚአን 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 ነጥብታት ኢና ንሕና ነብለን ገለ ኢልካ ምሽ ሕጂ ንኣብነት ሓሙድ ናይ ባዕሎም ክስታይ ኣለዎም እንታይ ዝበሃል ናይ ባዕሎም ነጥብታት ሒዞም ምሽ ኣትዮም ኣለዉ። እዚኦም ህግደፍ ከዓ ኹም ኣብዚኣ ኢና ይብለዉ። እሳኻ ሓድሽ ፓርቲ ሒዝካ ሓድሽ ሰባት በጃኻ ሜሮን እዚኣ ተጌርካ ክትዕወት ኢኻ። ዋዓቲ ተርስንኒ ኣለኹ እሞ ክንጅምራ ዶ ጋይስ? ሜሮን ሃየ ካብ እንታይ ሓይሽ ገለ ኢልካ መንእሰያት ኣምፂኻ ገለ ርእሲ ሰብ ትሕምም። ሓንቲ ፓርቲ ናይ መወዳእታ ናይ መወዳእታ። ቴሌፎን ተደዊሉ። ዓፅየ ሕጂ ሰምዓ ኣለኻ። ንሰማዓክ ኣለና። ሓራይ በሊ ፅንሒ፣ እዚኣ ክንጅምራ ኢና ንሕጂ ሞ ንካልኦት ዕድል ክህብ እየ። እዚኣ ክንዘራረበላ ኢና፣ ንዘራረበላ ኣነ ንስኽን እዚኣ። በጃኻ እንድሕር ከምኣ ኮሊፎምኺ። ገብረልካይ። ኣይትዛረብ ይብሉ ከለዉ። ሰሚዕኻኒ ሜሮና፣ ኩሉ ሰብ ንዓኻ ፈሎ ክገብረካ እዩ። ሓዳሽ ፓርቲ። በቃ። በቲ ህዝቢ ቀንዲ ከዓ ቤን ትመፅእ መሲሊካ ነቲ ህዝቢ ዘባእሶ ዘሎ ነጥብታት እዚኣ ገለ ምክንያት ምሽ ይብሎ እተን ምክንያት ኣምፂኦም እቲኦም ምክንያት ፈላሊና ዘሎ ሓሳብ ኣምፂኻ ብሓንሳብ ጥርንፍ ኣቢልካ ነዚአን ነጥብታት እዚአን ዝስዕብ ሃይ ኤርትራ ንኤርትራውያን ደለይቲ ፍትሒ፣ ደለይቲ ህዝቦም፣ ደለይቲ ሃገሮም። ምስ እዚኣ ኣጆኹ ሓስበለ ጅግና እስኺ። ኣብ ዝሓፀረ ፕሊስ ኣታ ሜሮን በጃኻ ዝበዚሑ መንእሰያት ኣየኪኻ ገለ መለ ባ እዛ ትኾንካታ ባ ሜሮን ዋላ እታ ዩቲዩብ ጥራሕ ኾንካ ዩቲዩብ ጥራሕ ጥቀም ዘለኻ ስኻ። ኣንቲ ወሪድኒ ከማይ ፍጠረልኩም ዋ ማሽ እንሻኣላ ፍጠረልኩም ከማይ ዋ። ኖ ኖ ክትፍትም ደልየካ ግን ጎኒ ጎኒ። ሕርር በሉ ደሓን ንነብስኹም ይግበረልኩም ንሱ ንሕና። ኮነ ሜሮን ጎኒ ጎንስ እዛ ዝብለካ ዘለኹ ሲ ኣነስ ብቕዳማይ ሕጂ ዝመን እሞ ዝበሃል ዝወዲ መባእ ሕጂ ኣብታ ናይ ሓሞዳ ኣትዩ እምበር እሱ ሕጂ ሓንቲ ፓርቲ ሒዙ ተትስ ነይሩ ክንደይ ሰብ ምሰዓቦ ነይሩ ትፈልጥ ዲኻ? ሳክት ግን ኣብታ ናይ ክስታይ ኣትዩ ኦኬ ኣብታ ናይ ሓሞዳ ኣብኣ ከይኣተወ ከሎ ግን ናተይ ፓርቲ ኢሉ ክዛረብ ነይርዎ። ሜርካ በጃኻ ኩሉ ሰብ ክስዕበካ እዩ። ሕራይ ሕራይ ኮይንና እሞ ጓል ተኽለ ሕራይ። በጃኻ ሕራይ። በቃ በልሻው ሕጂ ክንሪኤካ ኢና ፍትሓት ኮይንና። መቸም ዝጠፋእኩም ይመስለኒ። እዚአን መብዛሕትአን ጽቡቓት ደቂ ኣንስትዮ ንምንታይ ድየን ሲንግል ድኾና? እንተ ደኣ ሪሌሽንሽፕ ጀሚረንሲ ገንዘብ ክኽፈላ ስለ ዝደልያ እኮ ኣይትሽግር። ኣንታ ሓፍተይ፣ እዚ እኮ ፍቕሪ፣ እዚ እኮ ዝምድና ምምስራት እዩ እምበር እዚ ሽቁል ኣይኮነን። ሽቁል ረኺብክዮስ ገንዘብ ክትክፈሊ ንዕባ። ድሓር ከኣ ከምዚኦም ተዛረብቲ ዝብልዎ እንተኮይኑሲ ፍቕሪ መስዋእቲ ሓትት እዩ። ፍቕሪ ተማቒልካ እዩ፣ ተማቒልካ እዩ። ንዕባ ዋዕ። ስማዕ ኣርዘብ፣ ፋራ እንታይ ማለት እዩ? ኣሕቲምካ ዲኻ ክትሸጣ ደሊኻ? ፋራ ደኣ ከም ከሰተ። ርሂጹ ዝበልዕ ዘየደናግር፣ ሓንሳብ መሰብ ቀረባ ሓሶት ንኻልእ ዘይታል፣ ገንዘብ ሰብ ዘይደሊ፣ ባህሉ ዘኽብር፣ ነውሩ ዘይፈልጥ፣ ከምዚ ማለት ድዩ? ሰክስ ከሲልካ ኣይትንጸጽ። ኣነ እኮ ዝገርመኒ ሲ ብኸሰተን ሌላን ዝመጾ እኮ እዩ ዘይፈቱ። ምስ ሌላ ከዓ እሞ ወላ ንሓንቲ ሰከንድ እውን ትኹን ተባኢሶም ኣይፈልጡን እዮም። ንዓና ካብዚ ትቦና ኣሕቢጥና ዘሎ። ምስ ማይ እኮ ኣይትበኣስን ኢኻ። ክትበኣስ ተሓሲብካ ከዓ ንነብስኻ ኢኻ ተውፅእ። ኣሃ፣ ሌላ ማይ ከሰተ ጭቃ ማለት ድዩ? ቤላ ሽም ረኺብካሉ። ዓሻ እምኒ ኣቐሚጡ ብእንቃቑሖ እዩ ይደራበ። ለባም ከዓ ብርሓ ኣቐሚጡ ብጠስሚ ይጋጫጨብ ምሽ? ጭቃን ማይን ማዕረ ክንደይ ክቡር ምዃኑ ዘይምፍላጥኩምሲ ኣብ በበይንና ዓለም ንቕመጥ ከይንህሉ ኢለስ ኩሉ ግዜ እዩ ዝግረም። ከረብርበካ እዩ ፍቕረይ። እንኳዕ እታ ክሳደይ ንኻራ ትብል ነበረት መልሓስ ፍቕረይ ክትብል ከላ ክንሰምዓ ኣብቅዓና። ኣነ ዝጥርጥር ኣለኹ። የፍቅረኪ ነይሩ ደኣ ኸይኮ? ሰሓቕ፣ ጽቡቕ ጌርካ ሰሓቕ። ሰሓቕካ ንድኽነት ኣረስዕ እዩ ዘብለካ። ኣንታ ሰሓቕ ድኽነት የረስዕ ነይሩ ተዝኸውን ካብ ክንደይ ኣፍ ናይ ሰባት ሰሓቕ ክሰርቕ ምተተሓዝካ ነይርካ። ግደፎ እንዶ ኣይትገደሰሉ። እዋይ ዕርዶ፣ የፍቅረካ ከይኮንካ ኢልካ። ኣነ እኮ ቆልዓ እየ። ኣነ ክውለድ እንከለኹ እኮ ሚልካ ድሮ 3000 ጥርሙዝ በጺሓ ነይራ ትኾነ። ናናይ ፍቕረይ በጃኺ ዝኸሰተና እዩ። ጥዑም ዝበሃል ስራሕ እኮ የለን። ካብ ስራሕ ዝበልጽ ክብረት ከኣ የለን። ኣነ ኣብ ስራሕ ተጸሚደ እየ ዝውዕል። እቲ ምንታይሲ፣ ካብ ብለካ ልኽዓካ፣ ካብ ኣብ ዘይጠቕመኒ፣ ካብ ኮንቱ ገንዘበይ ምጥፋእ ይድሕን። ስራሕ ክብረት እዩ። ጥዑም ስራሕ ከም ዘየለ ይፈልጥ እየ። ግን እንታይ ደኣ እሞ ክገብር? ግድን ክሰርሕ ኣለኒ። ሞያ ይቐስም፣ ግዜይ ብግቡእ ይጥቀመሉ። ዝጽወሩን ዝጥወሩን ስድራ እውን ኣለዉኒ። ንነብሰይ እውን ሞያን ዕቤትን የድልያ እዩ። ካብ ስራሕ ዝበለጽ ነገር የለን። ስራሕ ክብረት እዩ። ኣብ ስራሕ ውዒልካ ናብ ቤትካ ተመሊስካ ተዕርፎ ሰላም ክጥዕም መዓት እዩ። ኣእምሮኻ ኣይጭነቕን እዩ፣ ኣብ ስራሕ ተጸሚድካ ስለ ትውዕል። ሕማቕን ጽቡቕን ክትሓስብ ኣይትኽእልን ኢኻ። ጥራይ ብዛዕባ ዕቤትካ ኢኻ ትሓስብ። እቲ ምንታይሲ፣ ሞያ ስለ ትቐስም ዘለኻ። ካብ ስራሕ ዝበልጽ ነገር የለን። ስራሕ ኣየማርጽን እየ። ዝኾነ ዓይነት ስራሕ እየ ዝሰርሕ። ናይ ጀርመን ክንሓተኩም ተደቢርና ይቕሬታ፣ ተኣኪብና ወዲእናኩም ኢና ብሕሜታ። እወ፣ መዘና ዘይብልኩም መሰታ ብለይቲ ትሰርሑ ትጽዕሩ። ድሮ ድሌለይ በራሕ ብሩ ትውድእ። ንምስክር፣ ናይ ለይቲ ትሰርሑ ምስክር ደይ ትበቕዑ ካበለለይ። ናይ ለይቲ ትሰርሑ ንምስክር ደይ ትበቕዑ። እወ። ንዑ ስምዑ በላ። ደረቓት ኢኹም ተረርቲ ፍጹም ደይ ትነቕዑ። እንተ ጸገም ጸገም ኣለኩም። ኣብ ቢራ ኮይኑ መዓልኩም መስተ ተብዝሑ ኾንኩም። ኣይትጽልኡና ናትኩም ተሂብናኩም፣ ኣይትኾርዩልና እንተኣረምናኩም። ከም ሰብ ማይ ደይትሰትዩ ቢራ ሰቲኹም ትሸኽሩ ካበል። ከም ሰብ ማይ ደይትሰትዩ ቢራ ሰቲኹም ትሸኽሩ፣ ኣብ ዳስ ኣብ መርዓኹም ኣብ ዳስ ወጺኹም ልዕሊ ቴንዳ ትሓድሩ። እወ፣ እንታይ ይሽግርኩም፣ እንታይ ይቁንቁናኹም ኣብ ቴንዳ ትሓኽሩ ካበለለይ። እንታይ ይሽግርኩም፣ እንታይ ይቁንቁናኹም ኣብ ቴንዳ ትሓኽሩ፣ ኣበርኩም ኮይኑ ከልኪልኩም ንኸይትፍቀሩ። ኦይ። ኦይ ኣይትበል። እንታይ ወሪድኩም ኣብ መርዓኹም ትዘሉ፣ እንታይ ይሽግርኩም መርዓትኩም ትሕንግሩ ካበለለይ። እንታይ ይሽግርኩም ኣብ መርዓኹም ትዘሉ፣ እንታይ ይሽግርኩም መርዓትኩም ትሕንግሩ፣ እስከ በሉ ስቕ ከኣሉ፣ ኣይትሕመዩና ኣይትበሉና፣ ውራይኩም ግበሩ። ዘይተጥምና ኣለ። ወይ ኣንታ ሕፂት እኮ እየ። ታለወ ድዩ? ዋ ኣዋልድ ዓድና ደርፊ ከውፃለ፣ ድሓር ከዓ ጥራሓ ፀኒሓ ኢሎም ወጪ ከዲኖም ዓዲ ክመልሱኒ። ድሓን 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 ድሓን፣ ፀገም ዝበሃል የብልክ። ኮንደይ ፅግመኒ። እታ ድሮ መርዓ ክመልሰልኪ። ዋ ከኣሊኹም። ይከኣል እዩ፣ ጭብጥ ኣቢለንሲ ኣሕቑፍ ከብለኪ እየ ሻዕ። ኣታ ከኣሊኹም። ከኣል እዩ። ድሮ መርዓ ንብለኪ ዘሎ፣ እታ ድሮ መርዓ ጭብጥ ኣቢለንሲ ኣሕቑፍ ከብለኪ። መልሰለ። መልሰለኪ። ንዕና ይበል። መልሰለ። ክመልሰል። ኣደይ ክንዲ ኣቦን ክንዲ ኣደን ኮይና እያ ኣዕብያትኒ ዝብል ተደጋጋሚ ዘረባ ንሰምዕ ኢና። ግን ናይ ብሓቂ ኣደ ክንዲ ኣቦን ክንዲ ኣደን ኮይና ክትዕቢ ትኽእል ድያ? እስከ ንርአ። ናይ ኣደ ፍቕርን ሓልዮትን ከመይ እዩ ዝግለጽ? ኣዴኻ ብጣዕሚ ስለ ተፍቅረካን ስለ ትሓልየልካን፣ ኢኖ በሊዕኻ ትጸግብ እውን ኣይመስላን እዩ። ተዓንቂፍካ ወዲቕካ እንድሕር ሪኣትካ ቅድሜኻ ስጥሓኒ እያ ትብለካ፣ ከይትወድቅ ከይትዕንቀፋ ብጣዕሚ ከምዛ እንቃቑሖ እያ ትከባኸበካ። እቲ ምንታይ ብጣዕሚ ስለ ትፈትወካ። ቆሪርካ ጸኒሕካ ኣብ ሕቑፋ እትው ተኢልካ ማሞቕ እዩ። ኢኖ ናይ ኣቦኸ ከመይ እዩ ዝግለጽ ተዳ ኢልና፣ ኣቦኻ ኢኖ ንኽትወድቕን ክትፍትንን ክትዕንቀፍን እዩ ዝደፋፍኣካ። እንድሕር ወዲቕካ ቅድሜኻ ስጥሓኒ ኣይኮነን ዝብለካ። እንታይ ደኣ እዩ ዝብለካ? ብኣንጻሩ መትረሪ ኢኻ እዩ ዝወደይ፣ ተስእ እዩ ዝብለካ። እዚ እዩ እቲ ፍልልዩ። እቲ ምንታይ ከም ገዛኻ ኣዴኻ ኣብ ደገ የላን፣ ከም ገዛኻ ኣይኮነን። እዛ ዓለም እንዳወደቕካ እንዳተሳእካ ኢኻ ትኸዶ፣ እንዳተጓነጽካ። ስለዚ ተሪር ኮንካ ንደገ ክትወጽእ ሶፍት ንኸይትኸውን ትሬን ይገብረካ ማለት እዩ፣ ይዕልመካ ማለት እዩ። ስለዚ ናይ ኣቦ ሓልዮት ከዓ ከምዚ እዩ ዝግለጽ። ፍቕሩ ከዓ ዋላ ንደገ እንድሕር ወጺኻ ምስኡ ዝኾነ ሽግር ዋላ ጸልማት ኣጋጢሙ ኣይትፈርሕን ኢኻ። እቲ ምንታይ ኣቦይ ኣሎ ምሳይ። ዘፍርሕ ነገር የለን። ናይ ሴፍቲ ስምዒት ከም ዝስምዓካ እዩ ዝገብር። እዚ እዩ እቲ ፍልልይ። ኣዴኻ ብጣዕሚ ስለ ንፈትዎ ምስ ኣዴና እንድሕር ዓቢና ናይ ደገን ናይ ውሽጥን ስለ ዝሰርሐት ናይ ኣቦን ናይ ኣደን ዘማልእት ይመስለና። ኖ፣ ስለ ዝፈተና ኢና ከምኡ ንህባ ዘለና እምበር እቲ ናይ ኣቦነት ስፒሪት ተፈጥሮ ኣይዓደለታን። ነቦ እውን ከምኡ ኣቦኻ ዋላ ናይ ውሽጥን ናይ ደገን ይስራሕ ደኣ እምበር እቲ ናይ ኣደ ስፒሪት ተፈጥሮ ኣይዓደለቶን። ናይ ኣቦ ጥራይ እዩ ከማልእ ዝኽእል። ብገለ ክፋል ተወሰነ ከማልእ ይኽእል እዩ፣ ግን ኩሉ ነገር ከማልእ ኣይክእልን እዩ። ኣደ እውን ልክዕ ከምኡ። ስለዚ ነናቶም ሮል እዩ ዘለዎ እምበር ተፈጥሮ ስለ ዘይዓደለቶም ናይ ክልቲኡ ክፃወቱ ኣይክእሉን እዮም። ንዓኹም ከ እንታይ እዩ ዝመስለኩም? እስከ ኣብ ኮመንት ሴክሽን ፀሓፉለይ። ናብ ካልኦት ከዓ ሸር ግበሩ፣ ሓሳባት መታን ከቐምጡ። I love you all። ዝኾነ ሓገዝ ናይ ቴራፒ ኦር ናይ ሂሊንግ ኣገልግሎት ተደሊኹም ኣብ ኢንስታግራም ቮይስ መሰጅ ስደዱለይ። See you guys. Peace and love. ዝፈትዎ ሕብረተሰብ ኣኮሎግዛይ እንዳበልካ ደቂ ኣኮሎግዛይ ኣምሲልካ እንዳተፃረፍካ ሕማቕ ዘረባ እንዳተዛረብካ፣ የኽብሮም እየ ዶ የብሎም እየ ዶ ገለገለ ዝቋርፆ ዓሌታዊ እንተዘይትኸውን ንስኻ ከዓ ዓሌታዊ ኢልካ ኣይምተዛረብካን ነርካ። ዓሌታዊ ኢኻ ንስኻ ንባዕልኻ። ብፍሉይ ኣብ ደቂ ኣኮሎግዛይ ዓሌትነት ዘለካ ፀልኦም ኢኻ። ንዖም ዓሌታውያን ክትብሎም ኢኻ ትውዕል። ኣቐምጦ ትኢትካ ጠርንፎ ከምኡ ጌርካ ኢኻ ገንዘብና በሊዕኻና። ሕጂ ብዚ ክትዛረብ ትኽእል ኢኻ፣ ግን ብዛዕባ ተቓለስቲ፣ ብዛዕባ ውፉይ፣ ብዛዕባ ሰልጠነ፣ ብዛዕባ ዝኾነ ነገራት ክትዛረብ ኣይነፍቅደልካን ኢና ንሕና። ንሕና ደቂ ውፉይ፣ ደቂ ሰልጠነ ኢና፣ ንሕና ኸኣ ደቆም ኢና። ሕጂ ተደሊኻ ዓሌታውያን በለና፣ ተደሊኻ ገለ በለና፣ ኬድካ ኣብቲ እንዳ በራዩ ኣብኡ ኬድካ ኢኻ ትሰብኽ። ከምዚኦም ሃለሉያ እንዳበሉ ክሰብኩ ዝሓድሩ ኣብኡ ኬድካ ነቶም ሃገራውያን መሃሮም፣ መዓዶም። እስኻ ጸላኢና ኢኻ፣ ቀታሊና ሓራድና ኢኻ። ምሳና ክትዘራረብ፣ ምሳና ዲስካስ ክትገብር መን ከፍቀደልካ? እንታይ ክትገብር ምሳይ ክተዕልል? እንዳቐተልካኒ እንዳሓረድካኒ ክቐትለካ ቦታ እንዳጣጣሕኩ፣ ክትቀትለኒ ቦታ እንዳጣጣሕካስ ምሳይ ክትዘራረብ፣ ምሳይ ዲስካስ ክትገብር? ከምኡ ዝበሃል የለን። እዚ ገዛ እዚ ኸኣ እንዳ ኣከለጉዛይ ገዛ እዩ እዚ። ሕጂ ብዓሌትነት ተደሊኻ ውሰዶ፣ ተደሊኻ ገለ ውሰዶ። ኪድ ሕጂ ካብዚ ገዛ ውጻእ። ረሳሕ ባርያ፣ ጉምቡሕ። ችድ! ግደፍ፣ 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 ችድ! እንታይ ግደፍ ትብለኒ? ናይ ምንታይ ግደፍ? ችድ! ጥፋእ፣ ወዲ ፍንፍንቲ። እንታይ ክገብረልካ እዩ እዚ ፍረ? እንታይ ኣብ ገዛኻ መጺኡ ንኣሕዋትካ ክጸርፈልካ፣ ንኣሕዋትካ ከዋርደልካ ስክ ክትብል ኣብዚ? ንእሽተይ ውልድ ንበሎ ክብረተይ። ወዲ 40 ገለ ገለ ዝብሉ ያኸ ባዕሎም ዕድመ ኣቦዮም ድዮም ክህቡና ንዓና? እንታይ ወዲ 40 ወዲ ችኳ እንታይ ብሉና? ንእሽተይ እንተ ዘለኹ፣ ውልዶ እንተ ዘለኹ፣ ዕጽፍጽፍ እንተ ዝብል፣ ከም ስልኪ ጥውይውይ። ከም ስልኪ ጥውይውይ እየ ዝብል ወዲ ደይ መዓረ። ኣጣያ። የለን ክብረተ ከምዚ፣ እ? ሕቖይ ዶ ርእሰይ ዶ እግረይ ዶ ገለ መለ ዝበሃል። ኣነ ከምዚ ኢለ ወላ ላዓት ስራ ከለኹ። ቻማግ እየ ኣነ። ወዲ 20 ኢኻ፣ ያ? ከምኡ ትከበዱን ያማ። ህንዲ ሽኮር እያ፣ ክብረተ እያ። 45 ብኣታ ኣለዉ። ኣይበዝሓና፣ ወዲ ደይ መዓረ፣ ሽበባ ጉድሎ። ጣጣ፣ ጣጣ ኣስሊ እያ፣ ክብረተ እያ። ይብሉ ሰብ ንዓይ ብፖለቲካ ክዛረበኒ መሰል የብሉን። ከማይ ተዛራባይ እዩ። ኣነ ናይ ፖለቲካ ዲፕሎማ የብለይን፣ ግን ጽቡቕ ገይረ ይዛረብ እየ። ኣነ ፖለቲካ ርዳእኒ። ሕጂ ኣነ ከም ኣዱ እቲ ትሽዓተ ብሄር ጽፍሩ ክትንከፍ ኣይደልን። ንምንታይ? ኣነ ንባዕለይ ውሕስነተይ ኣብታ ሃገር ስለ ዘፍርሓኒ ምሳኹም ኣይቃለስን። እንታይ እዩ ጸገም ክተልካ? ኣነ ከም ኣነ ከጥፍኣኪ እየ ስለ ትብለኒ ንዓይ ማለት እዩ። ልዕልና ናተይ እዩ ስለ ትብል፣ ስልጣን ትደሊ ስለ ዘለኻ፣ ነቲ ሸሞንተ ብሄር ከጽንቶ እየ ትብል ስለ ዘለኻ፣ ነቲ ሓማሴን ከጽንቶ እየ ስለ ትብል፣ እቲ በቲ ከይዱ ኣኮሎ ግዛይ ከጽንት እየ ስለ ዝብል፣ ኣነ ድማ ህዝቢ ኤርትራ ከም ህዝቢ ኤርትራ ተኸባቢሩ በቲ ዝነበሮ ጠምዩ ይሕሾ። ካብ ጥይት ጥሜት ይሕሾ ኢለ ኣለኹ ኣነ። ጠምዩ እንዲኻ ትብል ዘለኻ፣ ካብ ጥይት፣ ካብ ንሕድሕድካ ብጎዘሞ ምቁርራጽ ጥሜት ይሕሾ። ጥሜት ኣይቀትልን እዩ። ማይ ሰቲኻ ቅጫ በሊዕካ ትሓድር ኢኻ። ስለዚ ፖለቲካዊ ቁመና ሓዙ። ኣብዚ ብሎክ ጌርካኒ ኢሉ፣ ኣታ ወዲ ከምዚ፣ ኣታ ወዲ ከምዚ ኢልካ ብማህፀን ትፃረፍ። መጀመርያ ተፃዋርነት ዝበሃል ነገር ኣሎ። ኣብ ፖለቲካ ተፃዋርነት፣ ንህዝቢ ደይፃወር መራሒ ክኸውን ኣይክእልን። ኢሳያስ መሊስልካ ፈልጥ? ኢሳያስ ሲ ማይ ቀጠነ ኢሉ ፊሊጶስ መሊሱ ይፈልጥ? ኣብዚ መን እዮም ዓይነት መራሕትና እዮም? ኣብዚ ዝኾነ ነገር ኣይምልሱን እዮም። መራሒ ክትከውን እንተኾንካ ተፃዋርነት ሓሳብ ክህልወካ ኣለዎ። ናይ ህዝቢ ድሌታት ክትሰምዕ ክትክእል ኣለካ። መጀመርያ ምስ ህዝቢ ክትዛረብ ክትክእል ኣለካ። ዋላ እቶም ኣብ ዘለኹም ተቃወምቲ ሓደ እንድሕር ደኣ ደጋፊ ኢልካ ትጭፍጭፎ፣ ተዋርዶ፣ ደቁ ኣምፂኻ፣ ኣቦ ኣምፂኻ፣ ሓፍቱ ኣምፂኻ፣ እዚ ውሕስነት የብለይን ኣነ ምሳኻ ክኸውን እዩ ዝብለካ። ንዓይ ግን እንድሕር ደኣ እቲ ናትካ ስነ ሓሳብ ብሱል ኮይኑ ኣረዲእካኒ ወይ ነቲ ህዝቢ እንተ ኣረዲእካዮ ግን እቲ ህዝቢ ባዕሉ ክስዕበካ እዩ። ምኽንያቱ ለውጢ ደሊ እቲ ህዝቢ። ዋ፣ እዚስ ካብ ኢሳያስ ሓይሽ ክብለካ እዩ። ሙሉእ መዓልቲ ግን ኣብ ኤርትራ ኣነ ማህፀነ ኣደይ ተፀሪፋ ኣይትፈልጥን እያ። ኣሕዋተይ ማህፀነን ተፀሪፈን ኣይፈልጣን እየን፣ ጀጋኑ እየን ትወልዳ። ኣነ ማህፀነይ ተፀሪፈ ኣይፈልጥን እየ። ዲስካስቲንግ ዝኾነ ፀርፍታት ደቅናን ማህፀናን ክንፅረፍ ንውዕል ዘለና በዚኦም ፍትሒ ንደሊ ትብሉ ዘለኹም እዩ። ፍትሒ እንድሕር ትደልዩ ኮንኩም በየን እያ እታ ፍትሒ ክትመፅእ? ፍትሒ ዘምፅኣ፣ ሃገር ዘምፅኣ እኮ ደቂ ኣንስትዮ እየን፣ ማዕርነት ዘረጋገፃ እኮ። ብቦምቢ ርእሰን ዝተበጃጀላ፣ ክቁነና ዘይክእላ፣ ርእሰን ጉድጓድ ዝመስል እኮ ኣዴታት እየን እኮ ሃገር ኣምፅኤን። ኣስላምን ክርስትያንን ማህፀነን እዩ ከዓ ንዓይ ወሊድኒ። ንዓይ ማህፀነይ ደቀይ ክትፀርፍ ትውዕል ተኾይንካ በየናይ ቁመና እዩ እቲ ህዝቢ ምሳኻ ደው ዝብል? ኤርትራዊት ጓል ኣንስተይቲ ዘይትኸብረሉ ወይ ዘይትስምዓሉ ቃልሲ ከዓኒ ተበፅቢፁ ኣብ ማይ በላይ ዝኣቱ። ከምዚ ጌርና ኢና ንሕና ነፍሽሎ። ስለዚ ልዕልና ሓሳብ እምበር ልዕልና ስልጣን ዝበሃል ዋላ ሓደ ዝሕዝ ልዕልና ሓሳብ ተለካ ሓሳብካ ክቡር ኮይኑ እንተረኺብዮ ክስዕበካ እዩ። ልዕልና ስልጣን እየ ዝደሊ ትብል ተለኻ ግን፣ በዓል ቃዛ፣ በዓል ሊብያ፣ በዓል እዚኦም ኩለን ትርእይወን ዘለኹም፣ በዓል ሶማል በል፣ በቲ ኸድካ፣ በቲ ኸድካ ብቐቢላን ብገለን ትንኮሳታት ዘሎ፣ ከምኡ ብኤርትራ ክመጽእ ኣነ ኣይደልን። ካብ ጥይት ጥሜት ትሕሾ ህዝቢ ኤርትራ። ስለዚ ኩልኻ ኤርትራዊ ኣብዚ ዘለኻ ክትፈልጦ ዝግባኣካ፣ ንሕና ማንም ተደራቢ ሓይሊ ኣየድልየናን እዩ። ንሕና እንድሕር ምስ ህዝብናን ምስ መንግስትናን፣ ሕራይ መንግስቲ ኣይትቀበሎ፣ መንግስትናስ ከይትበል። ህዝብናን ሰራዊትናን በል። ሰራዊት ሓው ኣሕዋተይ ሕጂ ናይ ኣርባዕተ ኣለዉ። ህዝብናን ሰራዊትናን ኣብ ጌጋ ኣይትንበሩ። ኩላትና ተጋጊና ኢና። ተመለሱ ናብቲ ሪያሊቲ፣ ናብቲ ክውንነት፣ ናብቲ ሓቀኛ ፖለቲካ ንዑ። ነቲ ሰራዊት እምኖ፣ ጎስጉስ። ነቲ ሰራዊት ሲ ፍቕሪ ርእዮ፣ እምኖ። ኣነ ለውጢ ደሊ ኣለኹ በሎ። ምሽ ኣብዚ ኮይንካ ካብ ብዙሕ ነገር ክስታይ ክትገብር ትውዕል። እዚ ኣይዕውተናን እዩ። እዚ ዕውት ተዝኸውን ነይሩ ሲ ብሩኻት ከየብዝሓልኩም፣ ዝደንበ ተቃውሞ ልዕሊ 40 ዓመት ከይዱ ኣሎ። በዚ ይፈርስ፣ በዚ ገንዘብ ብሰናቲም እንዲዮም ትበኣሱ፣ ልክዕ ከምዚ ናይ ዕቁብ ብሰናቲም እንዳተባኣስካሲ ከመይ ገይረ ኣነ ክልተ ባሕሪ፣ ከመይ ገይረ ኣነ ሙሉእ ሪሶርስስ ናይ ሓንቲ ሃገር ክበካ ዝኽእል? እንታይ ውሕስነተይ ከም ህዝቢ? ከመይ ገይረ ኣነ ስልጣን ፈሪመ ዝበካ? ኣጽንተኒ ኢለ። ስለዚ እዚ ሕጂ ዘሎ ደንበ ፍትሒ ትማሊ ሓቂ ክንዛረብ ተኮይና ምስ ወያነ ኮይኑ ንህዝቢ ኤርትራ ጠሊምዎ እዩ። ሕጂ እውን ምስ ኣብይ ኣሕመድ ኮይኑ ንህዝቢ ኤርትራ ክጠልሞ እዩ ዝሰርሕ ዘሎ። ብሕጂ እውን ምስ ኣፍጋኒስታን ኮይኑ ክጠልሞ ተኽእሎ ኣሎ። ብሕጂ እውን ምስ ጅቡቲ ተይሉ፣ ምስ ጅቡቲ ኮይኑ እውን እቲ ሰላም ሰላም ተባሂሉ ክጠልሞ ተኽእሎ ኣሎ። ኣብይ ኣሕመድ ድሮን ኢሳያስ ሒዙሉ ኢልኩም እኮ እይ ትብሉ ዘለኹም። እተን ድሮን ህዝቢ ኤርትራ ክጭፍጨፈለን ትደልዩ ስለ ዝነበርኩም ማለት እዩ። እዚ ርጉም ሰብኣይ ድሮን ሒዙሉ ኢልኩም እኮ ትዛረቡ ኣለኹም። ንምንታይ? ኣነ ግደስ ኢልን ተሓጒሰ ጅግና፣ ጅግና ናይ ጀጋኑ ኢለ ህዝቢ ኤርትራ ብሓይሊ ባሕሪ ኤርትራ። ሓደ ካብኣቶም ሓወይ፣ ሓይሊ ባሕሪ ሓወይ ሓደ። ጀጋኑ፣ ጀጋኑ፣ ደቂ ጀጋኑ። ህዝቢ ኤርትራ ይጠሚ እምበር ህዝቢ ኤርትራ ብፍጹም ኣይንብርከኽን። ህዝቢ ኤርትራ ወላ ጠሚ ሓመድ እናቆርጠመ ኩሉ ግዜ ስትሮንግ እዩ። ኩሉ ግዜ። ስለዚ ኣብይ ኣሕመድ ድሮን ተታሒዝዎ ኢልኩም እኳ ኹም ትበኽዩ ዘለኹም፣ ተባኽይዎ ዘለኹም። ኣብይ ኣሕመድ ድሮን ተታሒዝዎ፣ ወላ ምልእቲ ኢትዮጵያ ዘይሕዝዋ ሻዕብያ ኣትዮም። Who cares? ተመልከተኒ ንዓይ። ናይ ባዕልኻ ቁመና ሓዝ ኤርትራዊ። ሓንቲ ነገር ግን ኣብ መወዳእታ ክላበወካ ዝደሊ፣ ኩልኻ ኣብ ዘለኻ ተቃወም ደግፍ ብዘየገድስ፣ ካብ ናተይ ተመክሮ ክነግረካ። ጽባሕ ንጎ እዚ ሓልፍ ዘሎ ወርቃዊ ዕድሜኻ ከጣዕሰካ እዩ። ክትበኪ ኢኻ። ዒስራታተይ ሰላሳታተይ ኣብ ስደት ኣብ ቲክቶክ እንዳተዛረብኩ ወዲአዮ ክትብል ኢኻ። ገለ ሞያ ሓዝ፣ ተማሃር። ጽባሕ ንጎ ግን እብለካ ኣለኹ፣ ወላ እንድሕር ለውጢ መጺኡ ኣብ ኤርትራ፣ ኩላትና ኣብ ዘለና በየናይ መንገዲ ካብ ኤርትራ ወጺና፣ ካብ ኤርትራ እንታይ ዓይነት ገበን ጌርና ወጺና፣ ሕጋውያን ዲና ዘይሕጋውያን፣ ወላ ኢሳያስ ተተቐይሩ ገበነኛ ተመርሚሩ ኤርትራ ዝኣቱ። ከምዚ ናይ ሶርያ ኩሉ ዱድ ኢልካ ምእታው የለን። ሰብ ቀቲሉ ዝወጸ ኣሎ፣ ቡምባ ሰሪቑ ዝወጸ ኣሎ፣ ናይ ሃገራዊ ድሕነት ዶኩሜንት ሒዙ ዝወጸ ኣሎ፣ ሃገር ዝሸጥ ብዙሕ ነገር ብገንዘብ ብሰበይቲ ብብዙሕ ሃገር ብዙሕ ነገር። ኣነ ኣጀኒተይ ሒዘ ወፅየ፣ ዋላ ሓንቲ ዝፈልጦ ጉዳይ የብለይ። ኣብዚኣ ቲክቶክ እየ ተዛሪበ፣ እቲ ዝተዛረብኩ የቕትለኪ ተተባሂለ ይረሸን ኢለኩም እየ ኣነ ቅድሚ 2 ዓመት። ኩሉ ከዓኒ ገበን ገይሩ ዝወፀ እንደገና ገበን ክገብር ተዘይኮይኑ ክምለስ ዝደሊ ዘሎ ኣብታ ኣብ ሃገር ከይዱ ኩዒቱ ወርቂ ብሻ ከውፅእ፣ ኩዒቱ መንደቕ ክሰርሕ ኢሉ ኣይኮነን። ሃምበርገር ገዲፍካ ባይታ ክወሪደ ብጥይት ክመውት እየ ዝብል ሓደ ካባኻትኩም የለን። ኣይትሓስዉ። ኣነ ግን እንተኽኢለ ኣይትሕመሙ ኣእምሮኹም፣ ተምሃሩ እየ ዝብለኩም። ተምሃሩ። ዝኾነ መልክዕ ኣገባብ። ዋ፣ እወ፣ ከምኡ እኮ መፂኡ ኣለዋ። እስኻ ሕጂ ንዚ ክትዕርዮ ኸዓ እንታይ ድሊ መሲልካ? ብዙሕ ዓቕልን ስነ ስርዓትን ኣዘራርባን ከምዚ ንገብሮ ዘለና ዕላልን ገለመለ። ስሩዕ ሰብ እኮ ውሑድ እዩ። ስሩዕ ማለት እንታይ ማለት እዩ? ባህሉ ኣሚኑ፣ መዋስብቱ ርእዩ፣ መካይድቱ ርእዩ ዝኸይድ ሰብ ብዙሕ እኮ ኣይኮነን። ሰብ ኣይግድሶን እዩ። እንታይ እያ? ከመይ ኢላ ዓብያ? ካበይ ዓብያ? ሰብ እኮ መልክዕ ደኣ፣ መልክዕ እንታይ ደገብረልካ እዩ? ዘይንሕጽኖት እዩ። መናብርትኻ፣ መተኣርግትኻ እኮ ንዓኻ ዝመስል እዩ። ንዓኻ ዝመስል ማለት ትፈላለየ የለኻን። ንዓኻ ህድእ ኢላ ምሳኻ ትነብር፣ ኣብ ባህሊ ዘይትጋጮ፣ ስድራኣ መጺኦም ምሳኻ ንዓኻ ደስ ዝብሎም፣ ስድራኣ መጺኦም። እዚ እኮ እቲ ናይ መርዓ፣ እቲ ኣብ ማእኸላይ መርዓ ድሕሪ ምስ ወለድካ ዝያዳ ዘተሓቋቑፈካ ምስ ውላድካ ምስ ገለ መለኻ። ጽቡቕ። ዘየድሊ ሰብ ምስ ባህልኻ ይከይድ፣ ምስ ልምድኻ ይከይድ፣ ምስ ሕብርኻ ይከይድ፣ ምስ እምነትካ ይከይድ፣ ብዝኾነ ዘይመስለካ ሰብ ብተፈለየ ቁንጅና ስቕ ኢልካ ግዝያዊ ቁንጅና ተመርዒኻ ትረኽቦ ሽግር ንሳን ንስኻን እኮ ሕማቕ እዩ። ምዕብል ኣብ ቴክኖሎጂ፣ ኣብ ኢንጂነሪን፣ ኣብ ገለ ገለ መለ እዩ። ግን ኣብ ውሽጣዊ ስምዒታት ገለ መለሲ ባህልኻ እንድሕር ዘይተንጸባርቕ ኮይንካ ህላውነትካ እውን ሓደገኛ እዩ። ንሰብ እኮ ባህሊ እዩ ዘንብሮ እምበር ዋላ ሓደ ባህሊ ማለት ድማ ብዙሕ እዩ። ክተግፍሖ ትኽእል፣ ክተጽብቦ ትኽእል። ኣበላልዓ ባህሊ ኣሎ፣ መውስቦ ባህሊ ኣሎ፣ ኣከዳድና ባህሊ ኣሎ፣ እምነት ባህሊ ኣሎ። ካብዚታት እንድሕር ቁሩብ ምዩቕ ምዩቕ ኢልካ፣ ምናልባት ከም ምዕባለ መሲሉ እኳ ደሓር እናጠፋእካ ኢኻ ትኸይድ። ምኽንያቱ እንታይ ምስካ ንዓኻ ዝመስል እዩ ምሳኻ ዝነብር። ኣብ ዝኾነ ዓለም ንዓኻ ዝመስል። ኣነሲ ሓንቲ ጥልያን ንበል፣ ሓንቲ ጥልያን ዘይትፈልጠኒ፣ ዘይፈልጣ ገለ መለታት በፍንጫ፣ ንሳ እውን ብጉብዝናይ ብገለ መለ ገለ መሰረት ዘይብሉ ክንዋሰብ ንኽእል። ምስቲ ጉብዝና እዩ ዝኸይድ ድልየታት። ኣዲኣ መጺኣ ኣነ ቃሕ ኣይብለኒ፣ ኣደይ መጺኣ ንዓ ቃሕ ኣይትብላ። ሕዚ ሲ ክንሳቐ ኢና። ሕጂ መልክዕ ነባሪ ኣይኮነን ማለት እየ። ነባሪ መልክዕ ውሽጣዊ መልክዕ እዩ። ውሽጣዊ መልክዕ ከዓ ባህልን ልምድን ቋንቋን ስምዒትን ኣረኣእያን ድልየት ናይ ኣህዛብ እዩ ማለት እየ። ሕጂ ከምዚ ዝፈልጥን ዘይፈልጥን ስለ ዘሎ ንሰብ ቀቲልዎ ዘሎ እንታይ ምስካ ምንጽብራቕ እዩ። ምንጽብራቕ ውልዕ ጥፍ እዩ። ኣብ ውሽጥኻ ዘሎ ንዓኻ ዘሐጉስ ተንጸባርቆ ትኽእል፣ ብጽቡቕ ክትነብረሉ ትኽእል፣ እንተለመድካ ይሓይሽ ዝብል እምነት ኣሎ። ጽቡቕ፣ ጽቡቕ። ሓደ ኪያሮ ክነግረካ፣ ምክንያቱ እቲ PTSD ዝብል ናይ ዲፕሬሽን እቲ ዝለዓለ እዩ። እቲ ናይ ነብሶም ዝሓርዱ፣ ዝቐትሉ፣ ነብሶም ባዕሎም ዘጥፍኡ ማለት እዩ። ንሳ ሕማቕ ዲፕሬሽን እያ ዘላ። ክትሰርሕ ኣይትኽእል፣ ክትዛረብ ኣይትኽእል። ጭንቀት ገይራ ኣላ። ብጣዕሚ ሕማቕ እያ ዘላ። ትዛረቦ ኣይትፈልጥ፣ ትብሎ ኣይትፈልጥ። ያ፣ ሕጂ እሞ ወይ ኣነ ክቐትላ እየ ድደሊ፣ ከብላ እየ ድደሊ። ክትቀትለኒ ደኣ ፈቲንኪ እንዲኺ ቀደም። ኣበይ ኮኮ ምዃን ኣይዝክርዮ እንዲኺ። ሓንቲ ባጽዕ ትቕመጥ ጓል፣ ዘይትፈልጠኒ ጓል ኣምጺእኺ ታሪኽ ህይወተይ ከም ትፈልጥ ኣምሲልኪ ሾው ክትገብሪ ምስ ሓሰብኪ፣ ሽዑ እኮ ኢኺ ንዓይ ሞይትክኒ። ብናተይ ብዝገበርክዎ ደይኮነሲ፣ ደይትፈልጠኒ ባጽዕ ትቕመጥ ጓል ከም ትፈልጠኒ ኣምሲላ ደቂ ኤረይ ኣብዚ ሾው ክትገብር ሓሲባ ነይራ። ብውሽጢ ፈሺልዋ። ፈታዊኻ ኣብ ኩሉ ጽናሕ፣ ፈተውተይ ስለ ዝነበራ፣ ነታ ጓል ከኣ ስለ ደይትፈልጠኒ ንዓይ ብመሰረቱ ደይትፈልጥያ ጓል ኣብዚ መጺኺ ተጸሊእኺ፣ ተጸሊምኪ ጉድኪ ክነውጽኣኪ ኢና ስለ ዝበላ እቲ ሾው ጠጠው ኢሉ። ሕጂ ከኣሲ ኣደይ ሞኒካ ዕድለኛ ኢኺ እስኺ ንዓይ ትጸልእኒ። ኣነ ብዛዕባኺ ስምዒት የብለይን፣ ብዛዕባ ሬሳ ስምዒት ስለ ዘይብለይ ማለት እዩ። ግን ድማ ኣንደኛው ነገር ኣድራሻይ እንድሕር ደሊኺ ግን ኤኒታይም ክሰደልኪ እኽእል እየ። ጓል ርሹን ከኣ ሰብ ክትርሽን ኣይትኽእልን እያ። ይብል ኣለኹ። ትፍ ትፍ በለለይ። ዩቱብ ሕጊ ኣለዎ። ልክዕ ከምዚ ሃገር ሕጊ ዘለዎ፣ ዩቱብ ናይ ባዕሉ ኸዓ ሕጊ ኣለዎ። ንሰብ ኢንሰልት ክትገብር ከለኻ ቀልጢፎም እዮም ዝዓጽዉኻ ማለት እዩ። ስለዚ ዳዊት ቲቪ ኸዓ ንስኻሲ ከም ሰብ መጠንስ ንስኻስ ክሬተር ኢኻ። ክሬተር ዝኾነ ሰብ ንሰብ ኢንሰልት ኣይገብርን እዩ። ንሰብ እዩ ዘተባብዕ፣ ንሰብ እዩ ኢንካሬጅ ዝገብር ማለት እዩ። ስለዚ ዩቱብ ከዓ ሕጊ ኣለዎ። ኩሉ ናይ ዩቱብ ሕጊ ከተንብቦ ከተጽንዖ ኣለካ ከም ዩቱበር ማለት እዩ። ስለዚ ከም ድላይካ እንዳጸረፍካ እንዳዋረድካ ገንዘብ ክትእክብ ኣይትኽእልን ኢኻ። ስለዚ this is the warning I'm giving you. First of all ዳዊት ቲቪ ምሳይ ዋላ ሓንቲ ዝዛረብ የብልካ። እቲ ካብቲ ኣዘራርብኡ ዘስተውዓልኩሉ ከምዚ ንሕዋቱ ዝጸልእ፣ ንደቂ ኣንስትዮ ኣሕዋቱ ብጣዕሚ ዝበደሎ ወይ ኣዲኡ ሲ ክትዕብዮ ከላ ዝበደለቶ ከምዚ ኔግለት ጌራ ዘዕበየቶ ወይ ከዓ ብሕዋቱ እንዳተቐጥቀጠ ዝዓበየ ኮይኑ ይስምዐካ። ምክንያቱ ሓደ ወዲ ሰብ ነዲኡ ዝፈቱ ወዲ ተባዕታይ ወይ ከዓ ንሕዋቱ ደቂ ኣንስትዮ ዝፈቱ ወዲ ተባዕታይ ከምኡ ገይሩ ንጓል ኣንስተይቲ ኢንሶልት ኣይገብርን እዩ። ከምኡ ገይሩ ንጓል ኣንስተይቲ ኣይጽላን እዩ። ከምቲ ዝረኣኽዎ፣ ከምቲ ዘስተውዓልኩሉ ብጣዕሚ ኩቱር፣ በቃ ናይ ደቂ ኣንስትዮ ሲ ብጣዕሚ ኩቱር ጽልኢ ዘለዎ ኮይኑ ይስምዓካ። እሺ ደቂ ዓበይቲ፣ ሎማዓንቲ መደባትና ወይ ድማ ቪድዮታትና እዚአን ይመስላ ነይረን። ላይክ ምግባርኩም ኣረጋግጹ። እስካዕ ሕዚ ብትዕግስቲ ዝወዳእኹም ሰባት ድማ ብጣዕሚ ካብ ልቢ የመስግነኩም። ኩሉ ነገር ሙሉእ ይበለልኩም፣ ይስተኻኸለልኩም ማለትኩም። እታ ሎማዓንቲ መደብና እዚኣ ትመስል ነይራ። ብጣዕሚ የቐንየለይ። እስካዕ ቀጻሊ ቪድዮ ንራኸብ። ደሓን ቀንዩ።